ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 13 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ላዕለዋይ ልኡኽ ኤርትራ ምስ ሚኒስትር ጉዳያት ወጻኢ ግብጺ ሳምሕ ሹክሪ ተዘራሪቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ምስ ነበርቲ ኣርዓታ ኣብ መደባት መኸተን ልምዓትን ዘትዩ። ኣብ ንኡስ ዞባ ተሰነይ ኣብ ለሰታት ሩባ ጋሽ ብመስኖ ዝለምዕ ጀራዲን ዝምስገን ምህርቲ ይሕፈሶ ከም ዘሎ ተሓቢሩ። እስራኤል ልዕሊ 2.2 ሚልዮን ነበርቲ ሰሜናዊ ወሽመጥ ቃዛ ኣብ ውሽጢ 24 ሰዓታት ክግዕዙ ኣተሓሳሲባ። ደቡብ ኮርያ ምስ ጎረቤታ ሰሜን ኮርያ ዝኸተመቶ ወተሃደራዊ ውዕል ክትስርዞ ከም ትኽእል ኣሚታ። ኣብ ኣርጀንቲና መጠን ቁጠባዊ ዝቕባበ ናብ ኣስታት 140 ሚእታዊት ብምዕራጉ ኣብ ህዝቢ ተወሳኺ ጸቕጢ ፈጢሩ። ዝርዝራት ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ሪፓብሊክ ግብጺ ናይ ስራሕ ምብጻሕ ይፍጽም ኣሎ። ላዕለዋይ ልኡኽ ኤርትራ ትማሊ ኣብ ካይሮ ምስ ሚኒስተር ጉዳያት ወጻኢ ግብጺ ኣሰይድ ሳምሕ ሹክሪ ዝገበሮ ርክብ ብቐንዱ ግጭት ሱዳን ጠጠው ኢሉ ሕሰም ህዝቢ ሱዳን መኸተምታ ኣብ ዝረኽበሉ መዳይን ዘሎ ዕድላትን ዘተኮረ እዩ ነይሩ። ክልቲኦም ወገናት ኣብ ዘካየድዎ ዘተ ጉዳይ ሱዳን ሰላማዊ መዓልቦ ንኽረክብ ነቲ ዝቐርብ ዘሎ ዝተፈላለየ ተበግሶታት ኣብ ሓደ ንምጥማሩ ብዛዕባ ክውሰዱ ዝከኣሉ ስጉምትታት ተዘራሪቦም። ኣብቲ ርክብ ኣብ ምድንፋዕ ክልተኣዊ ዝምድናን ምትሕግጋዝን ኤርትራን ግብጽን እውን ዘትዮም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ምስ ነበርቲ ንኡስ ዞባ ኣርዓታ ኣብ መደባት መኸተን ልምዓትን ዘትዩ። ኣብ ኣዩምን፣ ዓድ ዔላ፣ ሓመርቲ፣ ኣይቶስ፣ ጎበይን ጢዖን ኣብ ዘካየዶ ርክባት ኣምባሳደር መሓመድ ስዒድ ዕድላትን ብድሆታትን ኣቲናዮ ዘለና መድረኽ ብምጥቃስ ነዚ መድረኽ ዝበቅዕ ውዳቤን ተሳትፎን ህዝቢ ክረጋገጽ ጸዊዑ። ኣብ ዝሓለፈ እዋን ዝተራእየ ዕዙዝን ንቑሕን ተሳትፎ ህዝብን ተጠርዩ ዘሎ ተመክሮን መንጠሪ ባይታ ከም ዝኾነ ጠቒሱ ድማ ህዝቢ ተጠቃሚ ዝተማልአ ማሕበራዊ ኣገልግሎት ንኽኸውን ምጥርናፍ ዓድታት ከም ዝድፍኣሉ ሓቢሩ። ምስፋሕ ኣቐዲሞም ዝተዋደዱ ትካላት ማሕበራዊ ኣገልግሎት ኣብ ተጠቃምነት ህዝቢ ከም ዝምርኮስ ብምሕባር ህዝቢ ነቶም ትካላት ብግቡእ ክጥቀመሎምን ንምምዕባሎም ኣበርክቶ ክገብርን ኣዘኻኺሩ። ኣብቲ ኣጋጣሚ ሓላፊ ጨንፈር ሚኒስትሪ ትምህርቲ ኣቶ ሓጎስ ኣድሓና ተሳታፍነት ኣብ መኣዲ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ክብ ንምባል ዝተታሕዘ መደብ ክግለጽ እንከሎ፣ ሓላፊ ጨንፈር ሚኒስትሪ ጥዕና ኣቶ መሓመድ ኣንዋር ብወገኑ ክንክን ቅድመ ሕርስን ኣገልግሎት ሕርስን ንምምዕባል ዘሎ መደባት ዝምልከት ሓበሬታ ሂቡ። ተሳተፍቲ ብወገኖም ካብ ዓቕሚ ዓድታት ንላዕሊ ዝኾነ ዝተበላሸወ ፕሮጀክታት ማይ ቅልጡፍ ጽገና ክግበረሉ፣ ኣብቲ ንኡስ ዞባ ዘሎ ናይ ቴሌፎን ጸገም ዘላቒ ፍታሕ ክረክብ፣ ንቕሓት ህዝቢ ኣብ ዝተፈላለየ መዳያት ንምብራኽ ድማ ቀጻሊ ርክባት ክውደብ ተላብዮም። እዚ ከምዚ ኢሉ እንከሎ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ሓውሲ ከተማ ጢዖ ኣብ ሞያ ምምህርናን ሕክምናን ምስ ዝተዋፈሩ ሞያውያን ኣብ ዝገበሮ ርክብ፣ ተጠቃምነት ሕብረተሰብ ክብ ንምባል ዘካየድዎ ዘለዉ ጻዕሪ ሞጊሱ። ኣብ ንኡስ ዞባ ተሰነይ ኣብ ለሰታት ሩባ ጋሽ ብመስኖ ዝለምዕ ጀራዲን ዝምስገን ምህርቲ ይሕፈሶ ከም ዘሎ ተሓቢሩ። ወኪል ኤሪና ኣማኑኤል ተስፋይ ብመልክዕ ጸብጻብ ዘዳለዎ ትሕዝቶ ልዋም ተኸለ ከተቕርቦ እያ። ኣብ ንኡስ ዞባ ተሰነይ ኣብ ወሰናስን ሩባ ጋሽ ብመስኖ ዝለምዕ ጀራዲን ዝምስገን ምህርቲ ይርከቦ ከም ዘሎ ሓላፊት ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ ለምለም ዘርኣይ ሓቢራ። ኣብዚ ዓመት እዚ 643 ሄክታር ኣሕምልቲ፣ 307 ሄክታር ድማ ፍረታት ከም ዝለምዐ ዝጠቐሰት መንእሰይ ለምለም፣ ኣስታት 80,000 ኩንታል ኣሕምልትን ኣስታት 15,000 ኩንታል ፍረታትን ከም እተሓፍሶ ገሊጻ። ካብ ኣሕምልቲ ሽጉርቲ፣ ካብ ፍረታት ድማ ባናና ብብዝሒ ከም ዝለምዕ ብምብራህ፣ እቲ ምህርቲ ኣብ ምምላእ ጠለባት ዕዳጋታት እቲ ከባብን ኪንኡን ኣበርክቶ ይገብር ከም ዘሎ ኣረዲኣ። ሓረስቶትና እኹል ዝኾነ፣ ማለት ኣብ ኣሕምልትን ፍረታትን እኹል ዝኾነ ፍርያት እዩ ዘለና። እንተኾነ እቲ ወቕቲ እኮ ይፍለ እንተኾነ ኣበየናይ ወቕቲ ዘፍርይሉ ወቕቲ ነናቱ ዓይነት ምህርቲ ኣለና። ኣብቲ ዝፈርየሉ ግን ንከባቢና ኣርጊኦምሲ ናብ ካልእ ዞባን ንኡስ ዞባን እዮም ዝሸጡ ማለት እዩ። ሚኒስትሪ ሕርሻ ምስ ሚኒስትሪ ሃብቲ ባሕሪ ብምትሕብባር ኣተኣታትይዎ ዘሎ ባህርያዊ ድኹዒ ሓረስቶት ብዙሕ ብልጫታት ከም ዝረኸብሉ ዝሓበረት መንእሰይ ለምለም፣ ኣብ ሽጉርቲ ብዝተኻየደ ፈተነ ካብ ሄክታር ክሳብ 180 ኩንታል ክሕፈስ ከም እተኻእለ ኣብሪሃ። ክልተ ዓይነት ባህርያዊ ድኹዒ ኣለና፣ ብደረቕን ፈሳስን እዩ። እቲ ደረቐ ኮምፖስት ንብሎ፣ እዚ ሕጂ ብባህርያዊ ኣብ ከባቢና ዝርከብ ደገ ናይ እንስሳታትን ኣቑጽልትን ኣብኪዕና ክንሰርሖ ንኽእል እዩ። ኣብቲ ፈሳሲ ድኹዒ ክንሪኦ ከለና ከዓኒ ኣብ 2023 ዝዓመት ሒዝናዮ ዘለና ብሚኒስትሪ ሕርሻን ሃብቲ ባሕርን ዝተሰርሐ ኮይኑ ንፈተነ ኢሉ መፅና ክሳብ 10 ሓረስቶት ድማ ኣብ ንኡስ ዞባና ወሲድና መፅናዕቲ ጌርና ኢና ብክኢላታት ሕርሻን ሓረስቶትን። ኣብ ገለገለ ሓረስቶት ኣዝዩ ዕዉት እዩ። ክንሪኦ ከለና ኣብ ሄክታር ክሳብ 200 ዝግምገም ሂብና ቀሊል ኣይኮነን። እቲ ብሉፅ ናቱ ናይዚ ባህርያዊ ድኹዒ ግን ኣብ ጥዕናና ሕብረተሰብና ወይ ከባቢና ውሑስ ዝኾነ ዓይነት ፍርያት ስለ ነፍሪ ኣዝዩ ኣገዳሲ እዩ። ኣብቲ ቤት ጽሕፈት ክኢላ ልምዓት ቡቕሊ ኣቶ ዓንደማርያም ኣምለሶም ብወገኑ፣ ሓረስቶት ኣብ ኣሕምልትን ፍረታትን ጥራይ ከይተደረቱ ኣብ ከበሳዊ ኣዝርእቲ እውን ይነጥፉ ከም ዘለዉ ብምሕባር፣ ኣብ ዝሑል ወቕቲ ዝለምዕ ጣፍን ስርናይን ካብ ሄክታር ካብ 7 ክሳብ 12 ኩንታል፣ ስርናይ ድማ ካብ 12 ክሳብ 25 ኩንታል ከም እተሓፍሰ ብምሕባር፣ ሓረስቶት ብዝለዓለ ክደፍእሉ ተላብዩ። ፍረታት ድማ ልዕሊ 82 ሚእታዊት ብባናና ዝተሸፈነ እዩ። ኣብዚ ሌመን ኣለና ውሑድ ዓቐን፣ ኣራንሺ እውን ኣሎ፣ ግሬን፣ ማንጎ እውን ብዝወሓደ ማለት እዩ። ብኣሕምልቲ ክንሪኦ ከለና ድማ ሽጉርቲ ካብቲ ብቀዳማይ ደረጃ ዝስራዕ፣ ኮሚደረ፣ ባምያ፣ ውሑድ ዓቐን ድንሽ፣ ውሑድ ዓቐን ዱባ፣ ብርጭቕ፣ ከምኡ እውን ኣብ ዝሓለፈ ቅድሚ 2 ዓመት 3 ዓመት ኣቢሉ ናይ ከበሳዊ ዘርኢ ድንሽ ኣብ ኣስታት ሓሙሽተ ሓረስቶት 5.5 ሄክታር ከባቢታት ተፈቲኑ ነይሩ። እሱ እውን ኣብ መበቁሊ ጸገም ዝበሃል ኣይነበሮን፣ ጽቡቕ በቂሉ። ኣብ ፍርያት ግን ከምቲ ዝድለ ክኸይድ ኣይከኣለን። ኣብዚኣ ዝሓለፈት ዓመት ናይ 2023 ናይ ዝሓለፈ ክረምቲ ማለት እዩ፣ ከባቢ 67 ሄክታር ኣቢሉ ጣፍ ተዘሪኡ ነይሩ። ዳርጋ 3.5 ዝኸውን እውን ስርናይ ነይሩ። ሓረስቶት ብግድኦም ጻዕርን ጸጋታትን ማይን ተጠቒሞም ጽቡቕ እቶት ይሓፍሱ ከም ዘለዉ ብምግላጽ፣ ዝተኣታቶ ዘሎ ባህርያዊ ድኹዒ ኣብ ምብራኽ እቶታውነትን ምውሓስ ድሕነት ሰብን ኣከባብን ተመራጺ ስለ ዝኾነ፣ ሚኒስትሪ ሕርሻ እኹል ቀረብ ከረጋግጸሎም ጸዊዖም። ብመንግስቲ ደረጃ ሕጂ እንታይ ሽሙ መጺና ነይሩ፣ በዚ ናይ ባሕሪ ዓጽሚ ዓሳ፣ እዚ ሳዕሪ ናይ ባሕሪ ገለ ኣቢሎም ባዕሎም ዝመስረትዎ እንታይ ሽሙ ነይሩ። ብጣዕሚ ውፅኢቱ እውን እቲ ካብቲ ናይቲ ድኹዒ፣ ዘመናዊ ድኹዒ ንብሎ ካብኡ እቲ ዝበለፀ ዝረኸብናዮ ንሱ እዩ። ምኽንያቱ ብቲ ዝሃቡኻ ሕጂ ኣብ ገለ ሓረስቶትና ንሕና ኣይረኽብናን፣ እቲ ውፅኢት ናቱ ፅቡቕ ኣይፈለጥናዮን። መረዳእታ እቲ ዝህቡካ ዝነበሮ በቲ መረዳእታ ዝወሰድካዮ እንተ ደኣ ብፅቡቅ ጌርካ ነቲ ተባሃልካዮ ጌርካ ትሰርሕ እንዳ ደኣ ኮንካ ካብኡ ዝበልፅ የለን። እዚኦም ናይ ሕርሻ ናይ ንኡስ ዞባ ተሰነይ ኣምፂኦምልና እዚ ባህርያዊ ድኹዒ ማለት እዩ። ኣነ ከም ሰብ ሕጂ ኣባል ማሕበር ኣይኮንኩን፣ ሓረስታይ እየ፣ በስ ናፃ ሓረስታይ፣ ተራ ሓረስታይ እየ። ከምዚ መፂኡ ኣሎ ገለ ምስ ተባህለ ኣብቲ ቤት ፅሕፈት ከይደ ሓቲተዮም ማለት እዩ። ዋእ ካብ ተገደስካ ከዓ ንሕና ንተሓባበረካ ኢሎምኒ፣ ተሓባቢሮምኒ፣ ሂቦምኒ። ከምታ ድሃቡኒ ከዓ ተረዳዲእናሉ ኢና። ናይ ብሓቂ ፅቡቕ ውፅኢት ረኪበሉ ማለት እዩ። ኣብ ንኡስ ዞባ ተሰነይ ኣብ ታላት ዓሸር፣ ዓሊ ግደር፣ ዓዲ ዑመርን ከባቢ ተሰነይን ኣስታት 1600 ሄክታር ዘልምዑ 175 ሓረስቶት ኣለዉ። ኣሃዱ ሓለዋ ጥዕና እንስሳ ዞባ ጋሽ ባርካ ካብ እንስሳ ናብ ሰብ ዝመሓላለፉ ሕማማት ንምክልኻል ጥዕና ሕብረተሰብ ንምውሓስ ዝዓለመ ኣስተምህሮ ብ2 ጥቅምቲ ኣብ ከተማ ኣቑርደት ሂቡ። ኣብቲ ወሃብቲ ኣገልግሎት፣ ሓለፍቲ ጨናፍር፣ ሚኒስትሪታትን ማሕበራትን ከምኡውን ክኢላታት ሃብቲ እንስሳን ልምዓት ቡቕልን ዝተሳተፍዎ ኣስተምህሮ፣ ሓላፊ ኣሃዱ ሓለዋ ጥዕና እንስሳ ዞባ ጋሽ ባርካ ኣቶ ሳሙኤል ክፍለጼን፣ እንስሳታት ምስ ናይ ምንቅስቓስን ምንካስን ባህርያቶም ናብ ሰብ ዘመሓላልፍዎም ሕማማት ሳዕቤኖም ከቢድ ምዃኑ ብምግላጽ፣ ንምክልኻሎም ብዕቱብ ይስራሕ ከም ዘሎ ገሊጹ። ሓላፊ ኣሃዱ ቁጽጽር ሃብቲ እንስሳ ዞባ ጋሽ ባርካ ኣቶ ሰዓረ ኣብርሃም ብወገኑ፣ ዓይነታት ባህርያትን ምልክታትን ካብ እንስሳ ናብ ሰብ ዝመሓላለፉ ሕማማት ድሕሪ ምብራህ፣ ኣፍልጦ ዜጋታት ክብ ምባል፣ ንምክልኻሉ ኣብ ዝካየድ ጻዕሪ ዓቢ ተራ ከም ዘለዎ ኣረዲኡ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ጥዕና ሕብረተሰብ ንምውሓስ ጥዕና እንስሳታት ምርግጋጽ ኣገዳሲ ከም ዝኾነ ብምሕባር፣ ተሳተፍቲ ንዝቐሰምዎ ኣስተምህሮ ብሰፊሑ ክዝርግሕዎ ኣዘኻኺሩ። ተሳተፍቲ ብወገኖም፣ ከምዚ ዓይነት ኣስተምህሮ ክሳብ ምምሕዳር ከባብን ዓድን ክወርድን ምክትታል ክኢላታት ክሕይልን ተማሕጺኖም። ኣብ ንኡስ ዞባ መጎሎ ነበርቲ ምምሕዳራት ከባቢ ዓዲ ጣዓይ፣ ዓዲ መርግ፣ ሽግለት፣ ኣረዳ፣ ኣባሮምን መጎሎን ካብ 20 መስከረም ክሳብ 2 ጥቅምቲ ቀዳማይ ገጽ ምርጫታት ኣመሓደርቲ ከባቢ፣ ኣነባበርቲ ዓድን ኣካየድቲ ስራሕን ኣካይዶም። ኣብቲ ኣጋጣሚ ኣብ ኮማዊ ቤት ፍርዲ ዘገልግሉ ሓደስቲ ደያኑ እውን ተመሪጾም። ተቖጻጻሪት ኮሚተ ምርጫን ተሳትፎ ነበርቲ ብምምጓስ፣ ዝተመርጹ ሕብረተሰቦም ብተወፋይነት ከገልግሉ ተማሕጺና። ኣመሓዳሪ ንኡስ ዞባ መጎሎ ኣቶ ኣብርሃም ኪዳነ፣ ዕላማ እቲ ምርጫ ነቶም ከገልግሉ ዝጸንሑ ኣመሓደርትን ደያኑ ኮማዊ ቤት ፍርድን ንምትካእ ከም ዝኾነ ብምጥቃስ፣ ንዝተመርጹ ኣመሓደርትን ደያኑን ሰናይ ናይ ስራሕ ግዜ ተመንዩ። ካልኣይ ገጽ ምርጫ ኣብ መወዳእታ ወርሒ ጥቅምቲ ኣብተን ዝተረፋ ሓሙሽተ ምምሕዳራት ከባቢ ክካየድ ምዃኑ ተፈሊጡ ኣሎ። ኣብ ንኡስ ዞባ መጎሎ ካብ 11 ምምሕዳራት ከባብን 23 ዓድታትን ዝጥርነፉ 23,000 ነበርቲ ኣለዉ። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ እስራኤል ልዕሊ 2.2 ሚልዮን ነበርቲ ሰሜናዊ ወሽመጥ ቃዛ ውሽጢ 24 ሰዓታት ክግዕዙ ኣተሓሳሲባ። እዚ ስጉምቲ እዚ፣ እስራኤል ኣብ ልዕሊ እቲ ተካይዶ ዘላ ጽዑቕ ደብዳብ ናይ መሬት ስርሒት ከም እተካይድ ዘአንፍት ምዃኑ ተገሊጹ። እስራኤል ድሮ ኣስታት 300,000 ኣጋር ሰራዊት ናብ ወሽመጥ ቃዛ ጸጊዓ ምህላዋ ዝጠቐሱ ጸብጻባት፣ ናይ መሬት ስርሒት እንተ ኣበጊሳ፣ ኣብ ሻውዓይ መዓልቱ ኣቑጺሩ ዘሎ ግጭት ካልእ ኣንፈት ክሕዝ ከም ዝኽእል ይእመት። ትማሊ 12 ጥቅምቲ ኣብ ሊባኖስ ምብጻሕ ዝፈጸመ ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብዱላህያን፣ ደብዳብ እስራኤል እንተቐጺሉ፣ ካልእ ወተሃደራዊ ግንባር ከይክፈት ስግኣቱ ገሊጹ ኣሎ። እቲ ግጭት ንጸጥታ ዞባ ማእከላይ ምብራቕ ኣብ ሓደጋ ዘእቱ ምዃኑ ክኢላታት ከጠንቅቑ ምጽንሖም ይፍለጥ። እስራኤል ኣብ ክርደና ኣእትያቶ ኣብ ልዕሊ ዘላ ወሽመጥ ቃዛ ኣስታት 6,000 ሚሳይላትን ሮኬታትን ከም ዝተኮሰት ዝሕብሩ ጸብጻባት፣ ብሰንኩ ልዕሊ 1,500 ፍልስጤማውያን ከም እተቐትሉ ኣረዲኦም። ብሰንኪ እቲ ኣብ ወሽመጥ ቃዛ ዝካየድ ዘሎ ደብዳብ፣ ትካላት ጥዕና ብምዕናዎም በቲ ሓደ፣ እስራኤል ናብቲ ወሽመጥ መድሃኒት ከይኣቱ ብምኽልካላ ድማ በቲ ካልእ፣ ተወሳኺ ሰብኣዊ ቅልውላው ክኽሰት ከም ዝኽእል ይቃላሕ ኣሎ። ደቡብ ኮርያ ኣብ 2018 ምስ ጎረቤታ ሰሜን ኮርያ ዝኸተመቶ ወተሃደራዊ ውዕል ክትስርዞ ከም እትኽእል ኣሚታ። ሚኒስትሪ ምክልኻልን ደቡብ ኮርያ ሃገሩ ክመጻ ንዝኽእል ጸጥታውን ወተሃደራውን ስግኣት ሰሜን ኮርያ ንምምካት ስለያዊ ንጥፈታት ክተሐይል ምዃና ብምጥቃስ፣ እቲ ቅድሚ 5 ዓመታት ዝተኸተመ ውዕል ኣገዳስነት ከም ዘይብሉ ኣረዲኡ። ደቡብ ኮርያ ብፍላይ ኣብቲ ንክልቲአን ሃገራት ዘዳውብ ከባቢ ጽዑቕ ወተሃደራውን ስለያውን ምጽንጻን ከም እተካይድ ኣፍሊጣ ኣላ። ክልቲአን ኮርያታት ወተሃደራዊ ምትፍናን ንምህዳእ ኣብ መስከረም 2018 ወተሃደራዊ ውዕል ከም ዝኸተማ ዝጠቐሱ ጸብጻባት፣ እቲ ውዕል ኣብ መጀመሪኡ እወታዊ ገስጋስ ከም ዘርኣየ ይሕብሩ። ይኹን እምበር፣ ኣብቲ እዋንቲ ኣብ መንጎ ኣሜሪካን ሰሜን ኮርያን ተበጊሱ ዘሎ ዲፕሎማስያዊ ርክባት ነዊሕ ከይሰጎመ ድሕሪ ምብርዓኑ፣ ምትፍናን ክልቲአን ጎረባብቲ ሃገራት መሊሱ ከም ዝኸረረ ይግለጽ። ኣብ ኣርጀንቲና መጠን ቁጠባዊ ዝቕባበ ናብ ኣስታት 140 ሚእታዊት ብምዕራጉ፣ ኣብ ህዝቢ እታ ሃገር ከቢድ ጸቕጢ ከም ዝፈጠረ ተገሊጹ። እቲ ዝቕባበ ኣብ ዝሓለፈ ወርሒ መስከረም ጥራይ ብኣስታት 13 ሚእታዊት ከም ዝወሰኸ እዮም ጸብጻባት ዝጠቕሱ። እቲ ቁጠባዊ ተርእዮ ኣብ ኣርጀንቲና ድሕሪ 1991 ካብ ዘጋጠመ ተመሳሳሊ ክስተት ዝኸፍአ ምዃኑ እዩ ዝግለጽ ዘሎ። ብሰንኪ እቲ ዝቕባበ ዋጋ መሰረታዊ ጠለባት ህይወት ብሓፈሻ፣ መግብን ነዳድን ድማ ብፍላይ ብናህሪ ከም ዝወሰኸ ጸብጻባት ይሕብሩ። ብመሰረቶም ጸብጻባት፣ ኣብዚ እዋን እዚ ኣስታት 40 ሚእታዊት ካብ ህዝቢ ኣርጀንቲና ኣብ መስመር ድኽነት ይነብር ኣሎ። ነቲ ቁጠባዊ ጸገማት ንምፍታሕ ክካየድ ዝጸንሐ ፈተነታት ዛጊት ዝጥቀስ ውጽኢት ኣይተረኽቦን ዘሎ። ኣብዚ እዋን እዚ ኣብ ኣሜሪካን ሓያሎ ሃገራት ኤውሮጳን እውን ተመሳሳሊ ቁጠባዊ ተርእዮታት ኣጋጢሙ ከም ዘሎ ጸብጻባት የረድኡ። ኣብ ዴሞክራሲያዊት ሪፓብሊክ ኮንጎ ብኣባላት ዓቃብ ሰላም ሰራዊት ጸጥታዊ ዓመፅ ክፍጸም ከም ዝጸንሐ ውድብ ሕቡራት ሃገራት ተኣሚኑ። ምስቲ ጉዳይ ብዝተኣሳሰረ ብርክት ዝበሉ ኣባላት ናይቲ ኣህጉራዊ ሓይሊ ኣብ ትሕቲ ቀይዲ ኣትዮም ምህላዎም ዝሓበረ እቲ ውድብ ኣብ ልዕሊኦም ከቢድ መቕጻዕቲ ከም ዝብይን ኣፍሊጡ ኣሎ። ዓቃብ ሰላም ሰራዊት ሕቡራት ሃገራት ብጾታዊ ዓመፅ ክኽሰስ ናይ ፈለማ ከም ዘይኮነ ዝጠቐሱ ጸብጻባት ነቲ ገበን ኣብ ልዕሊ ዝፈጸሙ ዝጥቀስ መቕጻዕቲ ክብየን ከም ዘይጸንሐ የረድኡ። መንግስቲ ዴሞክራሲያዊት ሪፓብሊክ ኮንጎ ካብ 1999 ኣብ ሃገሩ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ጠቕሊሉ ክወፅእ ክጽውዕ ምጽንሑ ይፍለጥ። ኣብ ዴሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ኣስታት 18,000 ኣባላት ዘለዎ ኣህጉራዊ ዓቃብ ሰላም ሓይሊ ጸጥታ ኣብ ምውሓስ ኣበርክቶ ከም ዘይገበረ እዩ ዝውቀስ። መንግስቲ ዴሞክራሲያዊት ሪፓብሊክ ኮንጎ ኣንጻር ዕጡቕ ሓይሊ M23 ንምቅላስ ኣብ ሃገሩ ዝተዋፈረ ዞባዊ ሓይሊ ሃገራት ምብራቕ ኣፍሪቃ ዝተበገሱ ዕላማ ኣብ ምርግጋጽ ከም ዝፈሸለ ብምንጻር ኣብ ዝሓፀረ እዋን ጠቕሊሉ ክወፅእ ኣብ ዝሓለፈ ሳልስቲ ምጽውዑ ዝዝከር እዩ። ሃገራዊ ዕዳ ኣሜሪካ ኣብ ውሽጢ ወርሒ ዘይኣክል ግዜ ብኣስታት 500 ቢልዮን ዶላር ከም ዝነሃረ ጸብጻባት ክፍሊ ትራዥሪታ እታ ሃገር ሓቢሮም። ብመሰረቶም ጸብጻባት ኣብዚ እዋን እዚ ጠቕላላ ሃገራዊ ዕዳ ኣሜሪካ ናብ 33.5 ትሪልዮን ዶላር ዓሪጉ ከም ዘሎ፣ እዚ ድማ ኣብ ልዕሊ ምምሕዳር ፕሬዚደንት ጆ ባይደን ከቢድ ጸቕጢ ፈጢሩ ምህላው ተፈሊጡ። እቲ ሃገራዊ ዕዳ ክሓዊ እንተኾይኑ ቁጠባ ኣሜሪካ ብልዕሊ 33% ክዓቢ ከም ዘለዎ፣ እዚ ተኽእሎ እዚ ጸቢብ ምዃኑ ክኢላታት ናይቲ ዓውዲ ይጠቕሱ። ስግር ባሕሪ ኣብ ዝካየድ ወታደራዊ ወፍሪ ዝሃልኽ ገዚፍ ባጀት ቀንዲ ጠንቂ ናይዚ ንኣሜሪካ ኣጋጢሙ ዘሎ ዕዳ ምዃኑ እቶም ክኢላታት ይሕብሩ። ምምሕዳር ፕሬዚደንት ባይደን ን2023 ዝውዕል ልዕሊ 816 ቢልዮን ዶላር ባጀት ምክልኻል ከም ዘጽደቐ ዝዝከር እዩ። ኣብ መወዳእታ 2023 መጠን ዓለማዊ ቁጠባዊ ዝቕባበ ኣስታት 7% ክበጽሕ ከም ዝኽእል ኣህጉራዊ ማዕከን ገንዘብ ኣብዚ ቅንያት እዚ ኣብ ዘውፅኦ ጸብጻብ ኣሚቱ። እቲ ተርእዮ ኣብ ቁጠባዊ ዕብየት ዓለም ኣሉታዊ ሳዕቤን ከም ዝህልዎ እቲ ማዕከን ኣብ ጸብጻቡ ኣስፊሩ ኣሎ። ቁጠባ ዓለም ኣብዚ ዓመት እዚ መጠናዊ ዕብየት ከመዝግብ ከም ዝኽእል ኣህጉራዊ ማዕከን ገንዘብ ኣቐዲሙ ኣሚቱ ምንባሩ ዝዝከር እዩ። ይኹን እምበር ኣብ ዝተፈላለያ ሃገራት ብዝኽሰት ዘሎ ጸጥታዊ ዘይምርግጋእን ክሊማዊ ነውፅን እዚ ክሰምር ከም ዘይክእል እቲ ማዕከን ገሊጹ። ቁጠባ ዓለም ኣብ 2024 እውን ከምቲ ኣቐዲሙ ዝተገመተ ዕብየት ከርኢ ከም ዘይክእል ኣህጉራዊ ማዕከን ገንዘብ ሓቢሩ ኣሎ። ኲናት ዩክሬን ካብ ቀንዲ ጠንቅታት ቁጠባዊ ምንቁልቋል ኮይኑ ከም ዘሎ እዮም ተንተንቲ ዝጠቕሱ። ንሰዓት ዝተዳለዉ ዜናዊ መሰናዶና ቅድሚ ምዝዛምና ቀንዲ ርእሰ ዜና ክንደግም። ላዕለዋይ ልኡኽ ኤርትራ ምስ ሚኒስትር ጉዳያት ወጻኢ ግብጺ ሳምሕ ሹክሪ ተዘራሪቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ምስ ነበርቲ ኣርዓታ ኣብ መደባት መኸተን ልምዓትን ዘትዩ። ኣብ ንኡስ ዞባ ተሰነይ ኣብ ለሰታት ሩባ ጋሽ ብመስኖ ዝለምዕ ጀራዲን ዝምስገን ምህርቲ ይሕፈሶ ከም ዘሎ ተሓቢሩ። እስራኤል ልዕሊ 2.2 ሚልዮን ነበርቲ ሰሜናዊ ወሽመጥ ቃዛ ኣብ ውሽጢ 24 ሰዓታት ክግዕዙ ኣተሓሳሲባ። ደቡብ ኮርያ ምስ ጎረቤታ ሰሜን ኮርያ ዝኽተመቶ ወተሃደራዊ ውዕል ክትስርዞ ከም እትኽእል ኣሚታ። ኣብ ኣርጀንቲና መጠን ቁጠባዊ ዝቕባበ ናብ ኣስታት 140% ብምዕራጉ ኣብ ህዝቢ ተወሳኺ ጸቕጢ ፈጢሩ። ንሰዓት ዝተዳለወ ዜና መሰናዶና ኣብዚ ተዛዚሙሉ። ንስለ ምክትታልኩም ነመስግን። ብሩኽ መዓልቲ።